طبعا هبلي كبرا ناي زيت channel سدرابيت ناي ساعات زي حتر تصبر حبريتات حيزه غريبه لخو بركت زبل سبر حبريتات او يوتيوب قطعن خلو قديمنا بخاتكم ملخت ويد ما نوتيفيكيشن من تخبصحكم نزيت channel سبسكرايب مجبار نيدول ملكت متواغي ترسع ناب تصبر حبريتا خنحلف كلنا خبرات سمعتنا بزواو ويا حرنه تجراي ويد ما حوحات ابيلو ابل علم نسيات كل تجراي زغبر زلو حفصا مقطال بزملكت نيتيوبيا سو مسلات كوميشن ايسيميكو هوتوت مغلطو تيلا ابتوت مغلطيو انتاي كم زبل بزرزر كاسمعكم نتقفا بزملكتون بي بي سي كابتوم ناي تخاب نبر تزرخو حبريته وسيغلو بخالي وجن بحوحات تشمه ناي مغلخ تما خنتيبا ابز غربا واني منسيات مسار املكيتهم تقاومهم زسمع منسيات نتوم منسيات قفيفو زخيد نبر اوتوبوس امن خدر بيل خلو مراي فلت نزسعو بحوحات شم زخونه ناي مغلخ خنتيبا نزب زغبرون ابتي ماكينه امن بزدربين عديتات سقوم تخنوسدينا مالتهم نبزحات زحزنن زغطعني نتخنتات بزملكت بسفي حستسمع سبر حبريتا بزرزر زسمعكم كوني بخالي وجن كبرات سمعتنا انا مخلي مرا كنسجر كلنا ناي ليبانوسن اسرائيل ايران قطاو غدايات نتزوبا بخبيد خنتات كم زوطرون مخلي مرا ناب سلام مرغان كام تاي ترفز بعلم سبعلو استحلالخه حدغني عن كليل وشتي اتيخم زلو ناي روسيا مرخو بزهان روسيا توداي بسفي حتنتنو تعزيبلا ابتزوبا زلو هلو خنتات بزملكت بزرزر اتسمعوا حبريتات كله خسام ودات 50 صرحو قدم قدادم نتنا حزب ويان حرنه تግራይ ወይ ድማ ሕወሓት ተግባር ብዝምልከት ናይ ኢትዮጵያ ሰው መሰላት ኮሚሽን ህጹት መግለጾት እዩ ኢሴሜኮ ኣብ ክልል ትግራይ ንግዱድ ወታደራዊ ምልመላ እናተቃልዑ ካብ ዘሎ መንስያት ውሽጢ መብዛሕቶም ዕድሜዮም ካብ 18 ዓመት ንታሕቲ ምዃኖም ግልጽ ገይረሎ ኣብ ትኽልል ዝካየድ ዘሎ ብግድን ወታደራዊ ምልመላ ወይ ንኹናት ናይ ምስፋር ተግባር ከም ናይ ጉልበት ኹናት ክቁጠር ከም ዝኽእል እዩ ናይ ኢትዮጵያ ሰው መሰላት ኮሚሽን ብዘውጾ ህጹት መግለጽ ዘተሓሳሰበ ናይ ሰው መሰላት ትካል ነዚ ዝብል ዘሎ ኣብ መቐለ ከተማ منسيات بقفعي كون كحفسون كلو نبرت وانتقامهم من مقلاط نتوم منسيات قفيفو زخيد نبر اوتوبوس بخبير خونتات امن خدر بيلو خلو بستقرت ام حبرو ميديا بسفح استدرقح فيديو سعيوي بدبرت انقرم كيل زمراح ناي حوحات وجله نتتفتي مستبغالو قداي كتاريو يبمال مزرابو ناي تግራይ تي في زقلت اخون كلو ناي تيبيا سو مسلات كوميشن بزوتو بز مقلتي اوش تخل تግራይ زفتصم تكبارات كمو نتخلل زداو خابتات وتدرو منقسقاساتن ግጭታትን ዝፈጥሩ ዘሻቀሉ ናይ ሰው መሰራት ኾነታት በቀረባ ይከታተሉ ከም ዘለ ገሊጹ ኮሚሽን ቀዳምነት ሂቡ ዝተቆሶ ኣብ ልዕሊ ነበርቲ ክልል ትግራይ ክፍጸም ዝርከብ ብግዲና ውትድርና ንምስፋር ዝግበር ዘሎ መፍራሕን እይልዎ ኢሴሜኮ ናይ ውሳነ ሰነድ ኢሉ ዝተቆሶ ናይ ትግራይ ህዝቢ ህልውና ድሕነትን ንምርጋጽ ዝወጽ ኣዋጅ ማል ሕወሓት ዘጽድቆ ዓንቀጽ ብዝምልከት እዩ ካብ ዝሓለፈ ሰሙን ጀሚሩ ተፈጺሙ ኸውን ብሕወሓት ጉባኤ ትእዛዝ ተዋሃበሉ እዚ ሕወሓት ዘውጽኦ ሓድሽ ኣዋጅ ካብ ኣህግራዊ ናይ ሰው መሰላት ትካል ሂማን ራይትስ ዎች ከይተረፈ ከቢድ ተቃውሞኩም ዝገጠሞ ምግላጽ ናይ ፍለጥ ኢሴሜኮ እውን ኣብዚ መግለጺኡ ናይ ሕወሓት ውሳነ ብስምዕ ፕሪቶሪያ መሰረት ምክሪ ቤት ከይተረፈ ዝጸደቀ ምዃን ተቆይሱ እዚ ስጉምቲ እዚ ነቲ ናይ ነባሪ ግጭት ዶማል ስምዕ ዝጥሕስነት ናይ ተሃገር ሕገ መንግስቲ እውን ዝጻረር ምዃን ይገልጽ በዚ ናይ ሕወሓት ኣዋጅ መሰረት ነቲ ናይ ግድ ውትድርና ጻውዒት ኣይቕበልን ዝበለ ናይ ትግራይ ክልል ነባሪ ልዕልዩ ገንዘባዊ መቕጻዕቲ ከም ዝተሓዝን ተቃውሞ ዝስምዑ ሰባት እውን ክሳብ 25 ዓመት ዝበጽሕ ማእሰርቲ ከም ዝውሰነሎምን ከምኡውን እቲ ሕጊ ንድሕሪ ተመሊሱ ተግባራዊ ከም ዝኸውንን ይዝርዝር ሕወሓት እዚ ኣዋጅ እዚ ከውፅኦ ቅድሚ ምባሉ ኣብ ክልል ትግራይ መንእሰያት ብፍላይ ድማ ህፃናት ተመዛበልቲ ናይ ኣእምሮ ጥዕና ሕማትን ዝሕዝ ተግባር እውን ከይተረፈ ይፍጸም ከም ዝነበረ ተሓፊሶም ካብ ዝተመለሱ መንእሰያት ካብ ስድራ ቤቶምን ካብ ዝተፈላለዩ ሰነዳትን መርጋጹ ኢሴሜኮ ገሊጹ ኣሎ ናይ ኢትዮጵያ ሰው መሰላት ኮሚሽን መግለጺ ከም ዘርእዮ ካብ ናይ ስደተኛታት ማዕስከራትን ካብ ናይ ጸሎት ቦታታትን ከይተረፈ ዝተተሓዙ ዝተሓፈሱ ሰባት ናብ ወተደራዊ ስልጠና ማዕስከራት ብግፍዒ ይኣትዉ ከም ዘለውን እቲ ኣዋጅ ድማ ካብ ዝወፅ ንድሓር እዚ ተግባር እዚ ብዝበለፀ ተጠናኺሩ መቕጻሎ እዩ ኢሴሜኮ ዝገለጸ ትምህርቲ ቤት ተምሃሮን ካብ ኣብያተ ክርስቲያናትን ከምኡውን ብርክት ዝበሉ ካልኦት ሰባትን ካብ ናይ ዕዳጋ ቦታታትን ካብ ናይ መንእሰይ መዘናግዒ ማእኸላትን ካብ ናይ ገዛ ንገዛ ዝግበሩ ፍተሻ ብምሕፋስና ወተደራዊ ተግባር ክዋፈሩ ተገዲዶም ኣለዉ ክብል ከይሱ ብተወሳኺ እቲ ኮሚሽን ብግዲ ካብ ዝግፈፉ ናይ ትግራይ ክልል መንእሰያት መንጎ መብዛሕትኦም ዕድሜኦም ካብ 18 ዓመት ንታሕቲ ምዃኑ ኢሴሜኮ ኣረጋጊጹ ኣለኹ ክብል ኣብቲ ዝረኸቦ ሓበሬታ ገሊጹ ኣሎ ናይ ኢትዮጵያ ሰው መሰላት ኮሚሽን ኣብ መግለጺኡ ዝተቆሶ ናይ ኣብነት ተምሃሮ ግፋውን ከይተረፈ ዝተኻየደሉ ኣብ ዝሓለፈ ሰሙን ሓሙስ ሰነ 18 ዓመተ ምህረት ለይቲ ጀሚሩ ከም ዝኾነ እቶም መንእሰያት ዝነብሩሉ እውን ናይ ቅዱስ ገብርኤል ቤተክርስትያን ምዃኑ ሓደ ምንጭ ሓበሬታ ንቢቢሲ ገሊጹ ኣሎ እቲ ምንጭ ንቢቢሲ ክገልጽ ከሎ ናይ ቤተክርስትያን ተምሃሮ ኣይደልይኹምን ተባሂሎም ብግፍዒ ተጻዒኖም ዝተወሰዱ
من اسيات قطرهم بزحي بمال يقلزلو مننتهم زي تفلطو زتعطقو سبات ناي ابن تمهارو زحدرلو معطوم انኳኩሖም ውጽና ቦሉና ወጣውጽዮም አኪዮም ወሲሎም መመለው ክብሉ እትስተፈጠሩ ሁነታት አርዲዮም ገጾም በማስክ ዝተሸፈኑ ዝተዓጥቁ ሰባት ዝወሰድዎም ሰባት አበይኩም ዘለው ብልክዕ ክሳብ ሕጂ ከም ዘይተፈለጠ ዝገለጹ ኾኑ ከለው ይኹን በር ተወሲዶም ዝተባሃሉ ተምሃሮ ስልክ ደዊሎም ኣብ ናይ ስልጠና ማዕስከር ከም ዝርከቡ ጸኒሖም ርጋጾም እቲ ምንጭ ንቢቢሲ ገሊጹ ብዛዕባ ዝጉዳይ ዝተሓተቱ ናይ ህዝባዊ ወያነ ሓርነት ትግራይ ወይ ድማ ሕወሓት ወሃብ ቃል ሚካኤል አስገዶም እቲ ሓበሬታ ልክዕ ኣይኮነን ክብሉ ክሒዶም ኣለው ምስ ቢቢሲ ናይ ሓርኛ ሬዲዮ ፕሮግራም ዝነበረው ናይ ስልኪ ቃለ መሕተት ኣይተኻየደን እንተሃለውን እንተተኻየደውን እኹንኖ ከም መንግስትውን ከም ውድውን ከምዚ ዓይነት ምንቅስቃስ ክግበር ንሕና ይንፈቅድን ክብሉ ክሒዶም ዓርብ መዓልቲ ድማ ሓደ ናይ ህዝቢ ትራንስፖርት ተሽከርካሪ አውቶቡስ መቐለ ከተማ ኢላላ ናይ ቀዳማይ ብርኪ ቤት ትምህርቲ ደገ ደው ኢሉ ካብቲ ግቢ ዝወፁ መንእሰያት ክፅዕን ከለው ዘርኢ ቪድዮ ኣብ ማሕበራዊ ሚድያ ብሰፊሑ ምዝርጉሕ ይፍለጥ ኣብ 05 ቀበሌ ዝተባሃለ ናይ ከተማ ቦታ እታ ተሽከርካሪት እናተንቀሳቐሰት ብዘለወቱ ሰዓት እውን ነቲ ተግባር ተቃውሞ ነበርቲ ኣብቲ መኪና እምኒ ክድርቡ ተራእዮም እዮም ኣብ ኻሊ ቦታ ድማ ተቃውሞም እናስምዑ ከም ዝኾኑ ብዙሓት ኣዴታት እናበኸያ ክጓዓዛ ይረአ ብዛዕባ እዚ ጉዳይ ምላሽ ክህቡ ቢቢሲ ዝሓተቶም ናይ ትግራይ ክልል ኮሚሽን ጉዳያት ቢሮ ሓላፊ ዶክተር ኣብርሃም ሓጎስ ብዛዕባ እቶም ቪድዮታት ተሓቲቶም ክምልሱ ከለው እቶም ቪድዮታት ኣብ ማሕበራዊ ሚድያ ከም ዝረኣይዎም ገሊፆም እቲ ጉዳይ ክጣረብ መንግስቲ ኣንፈት ሂብና ኣለና ብማል ገሊፆም ብዝርዝር ኩነታት ተጣርዩ ስለምንታይ ከምዚ ዓይነት ኩነታት ተፈጢሩ ዝብል ክንርኢ ኢና ኣብዚ ፍጻሜ ውሽጢ እውን ተሳትፎ ዝገብሩ ናይ መንግስቲ ወይ ናይ ጸጥታ ኣካላት እንተሃልም ብግልፂ ስጉምቲ ሙሳድ ከም ፍትኒና ኢሎም ኣብ ተኽሊ ናይ ሰብኣዊ መሰላት ጉዳያት ዝከታተል ቀዳምነት ንሰብኣዊ መሰላት ዝተባሃለ ትካል ብወገኑ ናይ ኣብነት ተምሃሮ ኣብ ቪድዮ ዝረኣዩ ፍጻመታት ገደብ ዘይብሎምን ናይ ግዲ ወታደራዊ ምልመላታት ኣብ ዓበይቲ ናይ ትግራይ ክልል ከተማታት ናይ ምስፋሕፋሕ ኣንፈት እውን ይረኣዩ ምህላዎም ብስግኣትነት ገሊጹ ኣሎ ናይቲ ትካል ምክትል ዳይሬክተር መብሪ ብርሃን ከም ዝብልዎ እንተኮይኑ ትካሎም ቅድሚ ሓደ ወርሒ ጀሚሩ ብዛዕባ ግድድ ወታደራዊ ምልመላ ምርመራ ኣብ ዝግበርሉ እዋን እቲ ተግባር ዝረኣይሉ ዝነበረ ናይ ወረዳ ከተማታትን ገጠራት ከባብታትን ከም ዝነበረ ኣዘኻኺሮም ሕጂ ግና ናይ ሕወሓት ወታደራዊ ምልመላ ግፋ ናይ ከተማታት ብሰፊሑ ምስፍሕፍሑ ገሊፆም ንቢቢሲ ክዛረቡ ከለው ብተወሳኺ ቅድምነት ንሰብኣዊ መሰላት ምርመራ ኣብ ዝገብርሉ እዋን ዕድሚኦም ካብ 18 ዓመት ንታሕቲ ዝኾኑ ቆልዑት ተታሒዞም ምርካቦም እውን ኣርድዮም እዮም ነዚ ተግባር ዝኾነነ ናይ ኢትዮጵያ ሰብኣዊ መሰላት ኮሚሽን እውን ብወገኑ ህፃናትን ካልኦት ንመሰላት ዝጥሕስን ተቓልዕቲ ዝኾኑ ሰባት ብግድን ወታደራዊ ምልመላ ወይ ናይ ኩናት ምስፋርን ኣህግራው ሰብኣውነት ዝጥሕስ ገበን ይልወሎ እዚ ተግባር እዚ ካብ መንግስቲ ወፃኢ ብዘሎ ዕጡቕ ጉጅለ ብዝፍፀም ምዃኑ እውን ኣርድዮም ብድሕሪ እውን ከም ገበን ኩናት ክቁጠር ዝኽእል ምዃኑ ገሊፆም ናይ ኢሰመኮ ዋና ኮሚሽን ዝኾነ ብርሃኑ ኣደሎ እውን ኣብ ዝቐረበ እዋን ኣብቲ ክልል ወፂኡ ዝተባሃለ ናይ ግዲ ውትድርና ሰነድ እውን ኣህግራው ሕጊ ዝጠሓሰ ምዃኑ ኣብራርዮም ኣለው እቲ ኣዋጅ ሕገ መንግስታዊ መሰረት ዘይብሉን ተወሳኺ ከቢድን ዝኾነ ናይ ሰብኣዊ መሰላት ጥሕሰትን ምክንያት ምዃኑ ዝተዛረቡ ዋና ኮሚሽነር ብህፁፅ ተፈጻሚነቱ ደው ክብል ክእዝዝን ንሓትት ኢሎም ኣብ ክልል ትግራይ ዝረአ ዘሎ ናይ ፖለቲካዊ ወጥሪ ወታደራዊ ምንቅስቃስን ንምዝሓልን ክከኣል ኣብቲ ክልል ዝንቀሳቐስ ዕጡቕ ሓይሊ ሓዊሱ ኩሎም ዝምልከቶም ኣካላት ካብ ወጥርን ግጭትን ዝጋድዱ ተግባራትን ክቁጠቡ ፃውዒት ኣቕሪቦም ኣለው ብዝተኣሳሰረ ዜና ብሕወሓት ዝተሾመ ናይ መቐለ ከንቲባ ኣብ ልዕሊ ኣውቶቡስ እምኒ ብዝደርበዩ ተቐሪፆም ቪድዮታቶም ኣብ ማሕበራዊ ሚድያ ብዝተዘርግሐን ኣዴታት ስጉምቲ ክንወስድ ኢና ምባሎም ንብዙሓት ኣሕዚኑ እዩ ናይ መቐለ ከተማ ከንቲባ ብሕወሓት ዝተሾመ ኣቶ ሃይለ ኣረጋዊ ኣብ እዋናዊ ጉዳያትን ሓፂር መግለፂ ከም ዝሃቡ ካብ መቐለ ብዝወፁ ፀብፃባት ብዝተመልከቱ ክኸውን ከሎ ናይ መግለፂኦም ማእኸል ዝኾነ ድማ ኣብ ዝቐረበ እዋን ኣብ ማሕበራዊ ሚድያ ዝተዘርግሐ መዘራረቢ ዝኾነ ቪድዮ እዩ ኣብዚ ቪድዮ እዚ ኣብታ ከተማ ቀበሌ 05 ከባቢ ብግዲ ብግፋ ተገፊፎም ናብ መላመዲ ማዕስከራት ዝወሰዱ መንእሰያት ሒዙ ኣብ ዝነበረ ኣውቶቡስ ኣዴታት ብዋዕዋዕታ ተቃውሞ ካብ ምስማዕን ብተወሳኺ እምኒ ክደርቡ ያኸለዋ ምርኣዩ ተገሊጹ ነይሩ ከንቲባ እውን ኣብ መግለፂኡ ኣብ ውሽጢ ከተማ ናይ ትግራይ ኣጀንዳ ንምንዛዕን ንምዕንቃፍን ዝተሰርሐ ዝተወደበ ውዲት ኣሎ ብምባል ገሊፆም ናይ ፖለቲካ ኣረኣእያ ፍልሊ እንተሃለወካ ኩሉ ናይቲ ከተማ ነባሪ ንሓበራዊ ረብሓ ብሓባር ክሰርሕ ብምባል ኣተሓሳስዮም ምስ ሕወሓት ሓቢሩ እቲ ህዝቢ ደው ክብል ነይሩ ኢሎም ሓድነትን ምፍራስ እቲ ነባሪ ኮነ ኢሉ ዝገብሮ ብምባል እቲ ነባሪ ዝኸሰሱ ከንቲባ ነዚ እውን እቲ ዓብዪ መርኣያ ኣብ 05 ቀበሌ ዝተፈጠረ ኣብ ኣውቶቡስ እምኒ ዝደርበዩ ተግባራት ኢሎም ኣብ ቀበሌ 05 ዝተፈጠረን ኣብ ማሕበራዊ ሚድያ ዝተዘርግሐን ተግባር ገምጊምና የለና ብምባል ዘፍለጡ ከንቲባ እቲ ዝተፈጠረ መንእሰያት ናይ ምግዳድ ጉዳይ ዘይኮነስ ናይ ፀረ ቃልሲ ኣካላት ዝተዋሃደ ምንቅስቃስ እዩ ብምባል ኮኒኖሞ ኣብዚ ተግባር እዚ ዝተሳተፉ ሰባት ምርመራ እናገበርና ኢና ተሓታትነት እውን ክንረጋግጥ ኢና ክብሉ ኣብቲ ነባሪ መፍርሖ
سرحهم نبزحت أغطي عمن أحزنون يوم ناب تخلي زينا خنحلف كلنا أنا ما خلي مراق قداي كنسأجر كلنا أما خلي مراق زل خنتات عزونا جدد زخيت زل خاون كلام إسرائيل قبل وانوس نيموزع من معين التلمي كم زي بالله خجلت كلام أتعتقد أن إسرائيل متكعت علامات تجبر دما سوريا خم تخون تنتنت مجلس أم تسمع كم نايد إحنا تنتنت وتدراوين مسخاخرتي جم من أنتو خوينو إسرائيل قبل وانوس نيموزع من معين تدليت وعلامة كم زي بالله قلتهم أنت واحد أبزح جوان نيبيروت من قستي بفلايد ما نهزبه لأن إيران بزح قس من قدي نعاتهم بزتكم كدم خنات نزسو قمت زي بمفتعم أيتو سدنت باهيلا لو كابزون حليفو إسرائيل عب ليبانوس كاب تكايدو سفيح وتدراوي زمت قوني نقول عم مدر سوريا وتدرو من قصاص داقم إن حسبت له كم تركب قريتهم بجبوت حبريتات مسيرتنا إسرائيل مكلخ الحيتات أمعاو سوريا زركب ناي درك زاد تحتي عب تركب ناي عودين عدي لعلي وخبيت زخوانا ناي مفندا متكعت لهم معلتي مقبارهم تقليت له ناي تزوبا ناي زينا من جتات كم زرقتو إسرائيل نيكونات نفرتي أب قولان كاب زركو ناي دارن قني رايتن استوهالو ناي قطر كابتات ترقاقا مني أير سللا اون ما أخلاتهم تعزيبالو أما جمر تاركبنا أب ليبانوس جنبار خالي حدش دبلوماسي عاود استمز قابخ مسلي خاليو يونايتد ستيتن إسرائيل ليبانوس أو واشنطن دي سي ناي سلسة أو مع غفسن مع تفراري مملو منهم وقع أبزحل في خلطة أوارحوش تتراي سلسة استفر ليو سم مع تابت حزنا برقان تخانا ناي أمريكا وتأو قدات منيسر ماركو ريبيوم نزحدش تسمعنات ناي ليبانوس العلاونات نابزنورو نملاس إنه يزبولا عتقي نمفتحن وتدرو مسارة المعتو نمفراسن زخيل وسان سوقمت بمال أغربهم نيرو نقر قنا ناي تسمع زرزر وشت أو تحسطو بعنقوت بنقحات كمر مركلهم تسمع نبار سلام كرقا تزخيل كم زيخونا بقلتي نردع خبلنا روسيا عارت زينا قليت ألا كاب سلام يترفس قليت واقعي وقن رؤسو وتدرو بوليتيكا ومرقت يون متنخار زتكم اللوك زيوني دبلوماسياوي عرفت ترايز فتريلو تسمع مع غفا وسمعنا موالو كلنا قر يقل طيب زمالت ملو كله زحقف أنا يسلم سمعنا وين يمود أتفتح زي كونس قنانا بتكبره أسار راح ونقير زلو وحفشة وملكعي زحزي بمال أغميت ولا كبرات خاتنا لهم زدلنا مرستو قدات أبزازيمنا لنا لايك شير كومنت مقبار مشانا نازل لكم دقف مقلات كم زي ترسعنا بالنا بخالو تمسار حبريت أقسام نرخب السلام